ፕሮጀክታት እዮም። ተዋዲዱ ዘሎ ነጻ ዞባ ምስ ዝጠቕሶ ዝጸናሕካ መደባት ናይ ወደባት ብኸመይ ይጠዓዓም? ምስ ናይ እቲ ናይ ናጻ ዞባ ምስዚ ናይ ምስፋሕ ይኹን ምህናጽ ናይቲ ወደባት? እቲ ናጻ ዞባ ኣምራዊ እየ ኣነ ዝብል። ከም ሓሳብ፣ ከም ፖሊሲ፣ ንዕኡ ዘድሊ ኣዋጃት ምውዳድ፣ ቀስ ብቐስ ከኣ መድረኽ ብመድረኽ ከም ዝዓቢ ክትገብሮ ክትሓስብ ክትክእል ኣለካ። እዚ ግን ንበይኑ ናጻ ዞባ ብዘይ እዞም ክጠቕሶም ዝጸናሕኩ ትሕተ ቅርጻዊ ፕሮግራማት ተዛሚዱ ክኸይድ ኣይክእልን እዩ። ቀሊል ሕቶ፣ ሓደ ከውፍር ደለየ ንባጽዕ ከም ቦታ ክጥቀመላ እንድሕር ደልዩ ከም ሎኬሽን፣ ናይ ኤሌክትሪክ ኣገልግሎት ብቑዕ ኣሎ ድዩ? ማይ ኣሎ ድዩ? ካልኦት ዝተፈላለዩ ንመራኸቢታት፣ ንመጓዓዓዚ ናይ ባሕሪ፣ ናይ ኣየር፣ ናይ ምድሪ መሳለጥያታት ኣለዉ ድዮም? ንእሽቶ ፋብሪካ፣ ንእሽቶ ዋኒን ክኸፍት እንድሕር ደልዩ፣ ከም ኣብቲ ናጻ ዞባ ማለት እዩ፣ ኣሎ ድዩ እቲ መሳለጥያታት? ንብረት እውን ከገዓዕዝ፣ ሓፈሻዊ ንግዲ፣ ኣቑሑ ተምጽእ፣ ትሸይጥ፣ ተሰጋግር፣ ከም ማእከል እውን ክጥቀመላ እንድሕር ደልዩ ኣለዋ ድያ? ሕጂ ከም ኣምር ሕማቕ ኣይኮነን። ናጻ ዞባ ናይ ብሓቂ ኣሎ፣ ኣብኡ መስሪትና ኢና ኢልካ ክትዛረብ ግን ካብ ክውንነት ዝረሓቐ እዩ። እዚ ማለት ስለ ዘየለ ፈቲና እውን ክንደይ ዓመታት ኣዋጅ ኣውፂና ክንሰርሕ ጀሚርና፣ ፋይዳ ኣይረኸብናሉን እሞ ነዋድቆ ኢልካ ተዋድቆ ኣይኮነን። ምኽንያቱ ንበይኑ ናጻ ዞባ ስለ ዝኣወጅካ፣ ፖሊሲታትካ ስለ ዘመዓራረኻ፣ ነውፈርትን ነጋዶን ሰብ ዋኒንን ክትስሕብ ወይ ስሕበት ክትፈጥር ኢልካ ዝዋደድካዮ ሃዋህው ንግብራዊ ናይ ናጻ ዞባ ዓቕሚ ኣጥርዩ ኣሎ ኢልካ ክትዛረብ ንገዛእ ርእሱ ንናህና ዓቕሚ ክንሰርሓሉ ኣይከኣልናን። ሓደ ሓደ ንኣሽቱ ትካላት ተተኺሎም ኣለዉ። ብኻልእ መኣዝናት ምናልባት ምርኣዩ ክብድ ይብል ኸውን፣ ብዙሓት ተሓላለኹ ጉዳያት ስለ ዘለዎ። ዓሳ ጥራይ ኢልና እንድሕር ንሓስብ ኣለና ኮይንና፣ ወይ ናይ ሃገር ምህርቲ ኣሎ እሞ ብባጽዕ ጌርና ንሰደድ ከነዋድዶ ኢና፣ ወይ ብባሕሪ ወይ ብኣየር ኢልና እንድሕር ንሓስብ ኮይና፣ ናይ መሬት መጓዓዚ ዓቕምና ክሳብ ክንደይ ደረጃ ኣሎ? ናይ ኤሌክትሪክ መመንጨዊ መደበር እንታይ ክገብር ይኽእል? የለን። ናይ ማይ ቀረብ ኣብቲ ከባቢ ዘተኣማምን እውን ኣይኮነን። ዓሳ ገፊፍና ካብ ኩለን ተን መበገስን መእከብን ነቑጣታት ናይ ዓሰብ ምናልባሽ ናቱ ናይ ገዛእ ርእሱ ከባቢ ኣለዎ ኢልካ ክትዛረብ ትኽእል። ካብኡ ንነጆ ግን ኣብ ከባቢ ባጽዕ ዓሳ ኣዝሒልካ፣ ኣብሪድካ፣ ዓሺግካ ንደገ ክትሰዶ ወይ ከዓ ፍሬሽ ከም ዘለዎ ንደገ ክትሰድድ ዘኽእል መሳለጥያታት ኣሎ ድዩ? ኣብዚ ከምዚ ኣለና፣ ኣብዚ ከምዚ ኣለና፣ ኣብዚ ከምዚ ኣለና ክብለካ ክእል ግን የለን። ንገዛእ ርእሱ እቲ ናይ ምግፋፍ ዓቕሚ እውን የለን። እቲ ምስኡ ዝኸይድ ኣገልግሎታት ዘቕርብ ዓቕሚ እውን የለን። ካብኡ ንሰደድ ዝኸይድ ዓሳ ከም ናይ ናጻ ዞባ ሰደድ ኢልካ ወሲድካ እውን ብዙሕ ነገር ትሓስብ ትኽእል። ናጻ ዞባ ኣነ ጽቡቕ ሓሳብ እዩ። መሳጢ ጥራይ ዘይኮነስ ክትግበር ዝኽእል ሓሳብ እዩ ከም ኣምር። ግን ንዕኡ ኣብ ሓደ ብቑዕ ደረጃ ከብጽሕዎ ዝኽእሉ ክማልኡ ዘለዎም ብዙሓት ነገራት ከም ዘለዉ ክንርስዕ የብልናን። ናጻ ዞባ ስለ ዝኣወጅና ናጻ ዞባ ኣሎ ማለት ኢልና ንሓስብ ኣይንኽእልን።